ሰላም ዝኸበርኩምን ዝኸበርክንን ተኸታተልቲ መደባት ሲነማ ሰመረ፣ ከመይ ኣለኹም? መደባትና ከመይ ኣሎ? ስለቲ ትህቡና ርእይቶ ብሽም ተኸታተልቲ ናይዛ መደብ ከነመስግነኩም ንፈቱ። ኣብ ቀጻሊ እውን ርእይቶኹም ከይፍለየና ምሕጽንታና እዩ። እሞ ካብ ሎሚ ጀሚርና ፍቕሪ ንመን ዘርእስታ ሓቀኛ ፍጻሜ ዝተመርኮሰት ዛንታ ኢና ናባኹም ከነብላ። ድርሰት ናይዚኣ ሓይለ ኣብ ኣሰፋዊ ንሎሚ ቀዳማይ ክፋላ ከነቕርበልኩም ኢና። ሰናይ ምክትታል። ፍቕሪ ንመን? ኣብ ሓቀኛ ፍጻሜ ዝተመርኮሰት፣ ካብ ኤርትራ ክሳብ ሱዳንን ካናዳን ዝተዘርግሐት ተኸታታሊት ዛንታ። ደራሲ ሓይለ ኣብ ኣሰፋው። ፍቕሪ ንመን? መላለዪ ትሕዝቶ ብዛዕባ እዛ መጽሓፍ። ኣነ ፍቕሪ ይደሊ፣ ንስኻ፣ ንስኺ እውን ጥዑም ፍቕሪ ትምነዩ። ምቁር ፍቕሪ ከስተማቕር፣ ብምቁር ቃንዝኡ ክልከፍ ዘይደልስ ክንደየናይ ከይህሉ። ፍቕሪ ኩሉ ዝደልዮ ጸጋ እዩ። ይኹን እምበር፣ ኣብ ኩሉን ብቐሊልን ዝርከብ ግን ኣይኮነን። ፍቕሪ ንኹላትና ብማዕረ ዝተለገሰ ህያብ እዩ። ኩልና ምቁር ፍቕሪ ከነስተማቕር ግን ኣይንረአን። እሞ ኸ ደኣ፣ ከመይ ዝኣመሰሉ ሰባት እዮም ፍቕሪ ዘስተማቕሩ? እቶም ዓቢ ውድቀት ዘጋጥሞም ከ? ፍቕሪ ንመን? ፍቕሪ ምስ መን? ፍቕሪ ካብ መን? ዝብል ሕቶ። ኣብዛ ፍቕሪ ንመን ዘርእስታ ንርድኢታትን ስምዒታትን ሰባት ብዕምቆት ክትፍትሽ እትፍትን መጽሓፍ ክምለስ እዩ። ኣብ ዓንኬል ፍቕራውን ማሕበራውን ህይወት ኣተኲራ፣ ብፍላይ ንመንእሰያት ዘጋጥሞም ስፍሕ ዝበለ ፍቕርን ስምዒትን ኣዕሚቋ ክትድህስስ እትፍትን ዛንታ እያ። ኣብ ህይወትናን ማሕበረ ኣነባብራናን ኣገዳሲት ዝኾነ፣ ግን ከኣ ብስክፍታን ዓቀባዊ ኣተሓሳስባን ተገዲድና ኣፍና ከፊትና ዘይንዛረበሉ ዛዕባ ጾታዊ ርክብ እውን ኣልዒላ ኣላ። ፈቃር ምዃን፣ ንፍቕሪ ብግቡእ ምክንኻንን ጥዑም ፍቕሪ ምስትምቓርን ዋጋ ይሓትት እዩ። እንታይ ዓይነትን ክንዲ ምንታይን ዋጋ? ኣየኖት ዓይነት ሰባት እዮም ክቡር ዋጋ ከፊሎም ህይወት ዝመልስ ፍቕሪ ዝግዘሙ? ምቁርን ሓቀኛን ፍቕሪኸ ካብ መን እዩ ዝርከብ? ንመንከ ይግባእ? ነዚ ዝጓናጸፉ ውሑዳት እዮም እዩ ዝበሃል። እሞ ካብቶም ውሑዳትን ብሉጻትን ንምዃን እንታይ የድልየና? ንዝብል ዝተፈላለየ ሕቶ መልሱ ብልክዕ ዛንታ ኣብዛ መጽሓፍ ኣይክንስእኖን ኢና። ኣውያት፣ ዕልልታ፣ ናፍቖት ፍቕሪ፣ ስምዒታዊ ዕግበት፣ ህድማ ፍቕሪ፣ ስደት፣ ልብኻ ኣጥፊእካ ምፍቃርን ሳዕቤናቱን ከምኡውን ጥቕምታቱ ኣብ መጽሓፍ ፍቕሪ ንመን? ፍቕሪ ንመን? ቀዳማይ ክፋል። ኣብ ውሽጢ ኒያላ ሆቴል ዮናስ ወዲ ገብረ ብቴሌፎን ምስ ዓርኩ ይዘራረብ ነበረ። ድምጹ ጣዕምን ዓውታን ነይርዎ። ኣቐዲሙ ኣብ ጥቕኡ ሰብ ስለ ዘይነበረ፣ ናብቲ ብመጋረጃ ዝተሸፈነ፣ ግን ከኣ ንጎደና ብኸፊል ዘርኢ እናጠመተ፣ ብዘይ ስክፍታ እዩ ዝዘራረብ ነይሩ። ግዜ ጌና ሰዓት 4 ድሕሪ ቀትሪ እኳ እንተነበረ፣ ምሉእ መዓልቲ ዛሕሊ ስለ ዝወዓለ፣ መዝሙር፣ ቡት ጫማ ወድያ፣ ኣብ መዓንጥኡ ዝዕጠቕ ካፖትን ሰማያዊ ጅንስ ስረን ለቢሳ፣ ኣብ ኣፍደገ ኒያላ ሆቴል ካብ ታክሲ ወረደት። ናብታ ሆቴል ድማ ኣተወት። ምስ ሉና መሓዛኣ ቆጸራ ስለ ዝነበራ እያ ኣቐድም ኣቢላ ኣብቲ ቦታ በጺሓ። በቲ ወዲ ገብረ ዝነበሮ ጸጋማይ ኣንፈት ድማ ኮፍ በለት። ኣብታ ሆቴል እንተ ኣትያ ነታ ዝነበረታ ቦታ እያ ትመርጽ። ነቲ ወዲ ገብረ ብምልኣት ዝዘራርቦ ዝነበረ ድማ ሙሉእ ብሙሉእ ክትሰምዖ ከኣለት። ተሰኪፋ ክትስእ እኳ እንተደለየት እቲ ምብህሃል ግን መሰጣ። ሙሉእ ኣድህቦ ድማ ሃበቶ። እቲ ክሬማ ዝዓይነቱ ሓፂር ኢዱ ካምቻ ዝለበሰ፣ ስፍሕ ዝበለ ሕቖን ንውሕ ዝበለ ክሳድን ዝነበሮ፣ ሓፂር ቅዲ ኣቀማቕማ ዝጥቀም፣ ኮፍ ኢሉ እንከሎ ጉልቡት ምዃኑ ዝረኣየካ ወዲ ገብረ ናይ ቴሌፎን ዕላሉ ይቕጽል። ኣታ ወዲ፣ ዘይኮኑ እንደይትዛረብ፣ ንዓ ኸይትሓስበላ እንዲኻ። ንዓርክና ክጥዕሞ ክንብል ስጓል ሰብ ክንብድል? ስለምንታይ ኢና ግን ነቲ ንሕና ክንከስቦ እንደሊ ንሰባት እውን ከም ዘድልዮምን ከም ዝሃርፍዎ እንዝንግዕ? እዚ ግህሰት እዩ፣ ርኡይ ዓመፅ። እሞ ንስኻ እንታይ ይኹን? ንዕኡ ትመስል ይደሊ። ወዲ መሓሪ፣ ኣቦ ተኣባእቶ፣ እዚኣ ትመስል ጎርዞ ኸይዓገበት ክትሓድር ይወሓጠልካ? ዝዓርከይ፣ ንፍጥረትካ ምብዳል ጌጋ እዩ። ኣብ ማኣዲ ጥራይ እኮ ኣይኮነን ተመስገን ዝበሃል። በጃኻ ለካ ጸቢቕካ ሕሰብ። ተጎዝጒዝዋ ጥራይ ክሓድር እንተኾይኑ ደኣ እሞ ካብ መተርኣስን ኮቦርታን ዝፍል እንታይ ኣለዎ? ኣታ ወዲ ገብረ፣ ንዓባ ዝኸውን ዘረባ ተዛረብ። በለ ዓርኪ ወዲ ገብረ ብዛዕባ እቲ ካልእ ዓርኮም እናሓሰበ። ኪኖ ዝብሎ የብለይን። ኣዕሩኽትና ኣብ ሕቑፈና ኣትየን ዓለም ቀይረን ክበራበራ እንከለዋ ዝሕጎስ እባ ንሕሰብ። እዛ ሰብ እዚኣ እኮ እዚ እዩ ተሓሪምዋ ዘሎ። እንታይ ኸ ክትዛረበና ደሊኻ? ኣፍቃሪት ከናፍራ ስምዒት ዘመንጭዎ ምራቕ ፍቕሪ እናነዝዑ ኣዒንታ እናስለምለመት ኣድሚጻቶ ዘይትፈልጥ ድምፂ እንተዘየስሚዓ ደኣ እሞ ኩሉ ነገር ትም ኢልካ እንድዩ? ምስ በለ ወዲ ገብረ፣ ስምካ እናጸውዐት ከኣባ ወስኸላ። ዓርኪ ወዲ ገብረ ሰሓቐ። ወዲ ገብረ እውን ብተመሳሳሊ። ብኣድህቦ ክትሰምዖ ዝጸንሐት መዝሙር ኣፋ ብኢዳ ዓቢሳ ተገረመት። ስቓይ ውሽጣ ኣብ ዙርያኣ ክዝረበሎም እንከሎ እያ ሰሚዓ። ዓለም ቀይረን ክበራበራ እንደገና ከናፍራ ስምዒት ዘመንጭዎ ምራቕ ፍቕሪ እናነዝዑ ዝብሉ ሙሉኣት ሓሳባት ምስ ሰምዐት ፍሉይ ነገር ተሰምዓ። ኣዒንታ ኣዕሚታ ድማ ኣስተንፈሰት። ኣብ ከበሮ ኣዒንታ ዝተለኽየቶ መመላኽዒ ማለት ኣይሻዶው ንመልክዓ ኣድመቖ። ናይ ቴሌፎን ዕላል በዓል ዮናስ ወዲ ገብረ ቀስ ብቐስ ስለ ዝተቐየረ መዝሙር እውን ኣድህቦኣ ቀየረት። ብውሽጣ ግን ንድምፅን ሓሳባትን ወዲ ገብረ ተሰላስል ነበረት። ሕቑኡ ሂብዋ ስለ ዝነበረ ገና ገጹ ከይረኣየት ብስፍሓት መንኩቡ ክትምሰጥ ጀመረት። ፍትሓዊ ዓይነት ሰብ ኮይኑ ስለ ዝተሰምዓ ኸዓ ንርእይትኡ ኣድነቐቶ እሞ ከም ሰብ እውን ፈተወቶ። በታ በዓል ወዲ ገብረ ዝዛረቡላ ዝነበሩ ግዳይ ዘይዕግበት ጾታዊ ስምዒት ዝኾነት ጓል ኣንስተይቲ ድማ ደንገጸት። ብግሉጽነትን ሓልዮትን ወዲ ገብረ ኸዓ ተገረመት። ንዓለም ተፈጥሮኣ ከይበለሉ ከም ዘላታ ዝርድእዋ ከምዚኦም ዓይነት ርትዓውያን ሰባት ውሑዳት እዮም። እወ፣ ሰብኣውነት ዝተላበሰ ሰብ ምዃን ቀሊል ኣይኮነን። ከም በዓል ኣነ ልጉማት ኣፍ ከኣ ወፃዕና ወላ ንነብስና ነጊርናዮ ዘይንፈልጥ፣ ስምና ድማ ብምሁራት ይጽዋዕ ብምባል መዝሙር ኣዕሚቓ ኣስተንፈሰት። ሓድሽ ሓሳብን መረዳእታን ኣብ ውሽጣ ድሮ ህይወት ክለብስ ተፈለጣ። መዝሙር ሓደ ነገር ሓሰበት። መጀመርያ ንድምፂ ቴሌፎና ኣትሓተቶ፣ ኣብ ቦርስኣ እውን ኣእተወታ። ብድሕሪ እዚ ብድፍረት ናብ ዮናስ ወዲ ገብረ ብምቕራብ፣ "ሰላም ዝሓወይ፣ ከመይ ውዒልካ? ሓጻር ደወል ከሸግረካ?" ዝብል ድምፂ ዝሰምዐ ወዲ ገብረ መጀመርያ ስንብድ በለ። ድሕሪ ካልኢታት ግን ኣተኪሩ ጠመታ። ምልኣት ተባዕታዊ ግርማ ዘንጸባርቕ ከደራይ ዝሕብሩን ክብብ ዝበለ ገጽ ዮናስ ንመዝሙር ከበዳ። "ጸገም የለን፣ ክሳብ ዝኣኽለኪ መልእኽቲ ኣመሓላልፊ" ብምባል ቴሌፎኑ ኣቐበላ። እታ ነዋሕ ወናኒት ጽቡቕ ቅርጺ ማእከላይ ሕብሪ ዝነበራ መዝሙር ኣብ ጥቕኡ ኮይና ትድውለሉ ቁጽሪ ኣእተወት። ወዲ ገብረ ድማ ኣንቃዕሪሩ ይጥምታ። ጥዑም ሽታ ሃንገፍ በሎ። መልክዕ መዝሙር ቀልጢፉ እዩ ጠላሕ ዝብል። ብማዕዶ ዝረኣያ ሰብ "እዋይ ወናኒኣ ፈጢሩሉ" ከይበለ ወይ ድማ ህርፋን ከይተሰምዖ ኣይሓልፍን እዩ። ወዲ ገብረ እውን ካብ እግራ ክሳብ ጸጉሪ ርእሳ ጠመታ። ተባዕታዊ ስምዒት ዘለዓዕል ቅርጺ ንዝተዓደለት መዝሙር ድማ ተመሰጠላ። "የቐኒየለይ ዳርጋ ዝደወልኩ፣ መዝሙር ከዓ ይበሃል። ጽቡቕ ጌርካ ኸተመስግነ ክሰልጠኪ ነይርዎ። ብዝኾነ ዮናስ ይበሃል። ጽቡቕ ሌላ" ብምባል ፍሽኽ በላ። መልእኽተይ ከም ዘመሓላለፍኩ ሓሲበ እየ ዘመስግነካ ዘለኹ። መዝሙር እውን ፍሽኽታ መለሰት። ጽቡቕ ጌራ እውን ጠመተቶ። ተባዕታዊ ግርማ ወዲ ገብረ ኣብ ኣዒንቲ መዝሙር መጎስ ረኸበ። ወዲ ገብረ ድማ መልክዕትን ህድእትን ብምባል ብውሽጡ ገለጻ። ናብ ኣጻብዕታ ገጹ ምስ ጠመተ ግን እታ ነተን ጽቡቓት ኣጻብዕታ ጽባቐ ወሲኻ ዝነበረት ቃል ኪዳን ንኣዒንቱ ደጎሐት። መዝሙር ምስ ዮናስ ተመሳጊናን ተላልያን ቴሌፎን እናደወለት ንደገ ወጸት። ኣብቲ ዝነበረቶ ቦታ ክትጽበ ኣይመረጸትን። ንሉና መሓዛኣ ድማ ኣብ ካልእ ካፈ ቆጸረታ እሞ ኣብ ቦታ ቆጸራ ተራኸባ። ድሕሪ ምስዕዓምን ውልቃዊ ደሃይ ሕድሕድ ምሕታትን፣ "ሓውና ኸ ደሓን ድዩ?" መዝሙር ሓተተት። "ኣማነይ ጽቡቕ እዩ፣ ጽቡቕ ኣሎ። ክገርመኪ ናብ ካልእ ዕላልና ደኣ እናኣተና እምበር ሰላም በልያ እዩ ዝብለኒ። ሳምሶን ከ ደሓን ድዩ?" መዝሙር ሓፍተይ፣ ዝፈትወናን ንፈትዎን ኣፍቀርቲ ምርካብና ዕድለኛታት ኢና። ኣፍቃሪ ኩሉ ነገር እዩ። ይሕንቅቕ፣ ኣብ ሕቑፉ እትዩ ዓለምካ የመቅር፣ ብምስዓም ልብኻን ቀልብኻን የጥፍኣልካ። ልዕሊ ኩሉ ኸኣ ክንክን ምስ በለት ሉና መዝሙር ንሽሙ ፍሽኽ ኢላ ብሓሳብ ተዓዝረት። ሎሚ መዓልትስ ፍልይቲ እያ። በብዝኸድክዎ ስቓይ ዓለም ምሉእ እናተሓጎሰት እባ ንበይነይ ብስምዒት ዘኽቲመ። መዝሙር ሓሳባታ ብውሽጣ ኣሰላሰለት። "መዝሙር መዓረይ" ምስ በለት ሉና ኣቓልቦኣ ናብኣ ተቐየረ። ፍቕሪ ዝብልዎ ፍሉይ እዩ። ፈጣሪ ብዙሕ ነገር ፈጢሩ ክኸውን ይኽእል እንድዩ፣ ከም ፍቕሪ ቢሉ ዝምቅር ህያብ ግን ኣይፈጠረን። ንኣንስታዊ ባህሪ ተረዲኦም ህይወት ትደልዮ ዘበለ ዝምግቡ ኣፍቀርቲ ክንረክብ ምኽኣልና ዕድለኛታት ኢና። እንሓንሳብ ደኣ ነገር ተባዕታዊ ባህሪ ሓይሊ እናተጠቕሙ እምበሪ፣ ግን ከኣ ወላ ንሱ እዩ ምቁር ብምባል ሉና መሓዛ መዝሙር ኣብ ምቁር ናይ ፍቕሪ ዓለም ከም ዘላ ብምምሳል ኣዕሚቓ ብተምሳጥ ኣስተንፈሰት። ስቕ ኢላ ክትሰምዕ ዝጸንሐት መዝሙር ከምኡ ዓይነት ዕላል ስቓይ ስለ ዝፈጥረላ መሓዛኣ ዘረባኣ ከይወድአት ዕላል ብምቕያር ኣብ ካልእ ኣርእስቲ ኣእተወታ። ንኽልቲኤን ኣብ ዝምስጠን ዛዕባ ነዊሕ ኣዕለላን ሰሓቓን። ካብታ ዘዕልላላ ዝነበራ ካፈ ተተሓሒዘን ብምውጻእ መንገደን ቀጸላ። ብጎደና ሰማእታት ናብ ጎደና ሓርነት ገጸን እናተጓዕዛ እውን ሉና ነቲ ፍቕራዊ ዕላል ቀጸለቶ። ፍቕራዊ ዕላል ክለዓል እንከሎ መዝሙር ዝበዝሕ ግዜ ንመሓዙታ ክትመስል ክትብል ትዋሳእ እያ። ንሳተን ከኣ ናይ ብሓቂ ንውሽጣዊ ስምዒታተን ዘንጸባርቕ ድየን ዘዕልላኣ ወይስ ይዋስኣ እየን ርግጸኛ ኣይኮነትን። ከምቲ ንሳ ንውሽጣ ዘይመልክዑ ብምትሓዝ ክትኩንኖ ትፍትን፣ ንሰን እውን ከምኡ ክገብራ ይኽእላ እየን ኢላ ሓሲባ ኣይትፈልጥን እያ። እቲ ሓቂ ግን ካልእ እዩ። ናይ ሉና መሓዛኣ ዛንታ እውን ምስጢር ኣለዎ። ኣብዘን መሓዙት ጨጓር ንውሽጢ ዝዓይነቱ ዕላል እዩ ማዕቢሉ። ብዝኾነ መዝሙር ኣብታ ሰዓት እንደገና ኣርእስቲ ምቕያር እያ መሪጻ። ሉናን መዝሙርን ብዛዕባ እቲ ኣብ ቀረባ ግዜ ዝፍጸም መርዓ ሉና ተዘራሪበን ተፈላለያ። ሉና ንኣፍቃሪኣ ኣማን ካብ ልባ እያ ተፍቅሮ። ንሱ ግን ኣይግድን። ምስ ኣፍቃሪኣ ዘለዋ ኩነት ከምቲ ትገልጾን ትደልዮን ክኾነላ እናተመነየት ንገዛኣ ኣምርሐት። መዝሙር እውን ቃንዛ ውሽጣ ሓቢኣ ትቕጽል። መዝሙር ብሓሳብ ተዋሒጣ ስለ ዝነበረት ካብቲ ምስ መሓዝኣ ዝጸንሓትሉ ሲቲ ፓርክ ብጎደና ሓርነት ኣቢላ ንካቴድራል ተጎዝጊዛ ብዝሒ ጎደናታት ሰንጢቓ ንእግረ መንገዳ ዘድልያ ሸማሚታ እንታይ እዋና ከባቢ ገዛውታ በጺሓ ኣይተረድኣን። ኣብ ከባቢ ዕዳጋ ሓሙስ ጥቓ ሉተራዊት ቤተ ክርስቲያን ዝርከብ ገዛኣ ምስ ኣተወት ኣዕሚቓ ኣስተንፈሰት። ቦርስኣን ናይ ላዕሊ ክዳናን ብምውጻእ ናብ ዓራት ደርበየቶ። ናብ ቤትሮ ብምቕራብ ክሳዳ እናጠዋወየት ገጻን ጸጉሪ ርእሳን ተመልከተት። ኣእዳዋ ኣብቲ ቀጢን ሽምጣ ሒዛ ካብ መዓንጣ ንታሕቲ ጥምዝዝ ኣበለቶ። ስሩዕ ጎላኣ ድማ ጽቡቕ ጌራ ተራእያ። ምስ ነብሳ ሽዑ ትላለ ዘላ መሰለት። ከምቲ ኣብ ግዜ ግርዝውናኣ ነብሳ ጠሚታ ዘይትጸግባ ዝነበረት፣ ኣብዚ እውን ተመሳሳሊ ስምዒት ዝሓዛ ኮይኑ ተሰምዓ። ደቂ ተባዕትዮ ከምዚ ናተይ ዓይነት ቅርጺ ዘለዋ ጓል እንተሪኦም መሃነኖም ከም ዝጠፍኦም እዩ ዝግለጽ። እንተረኺቦሞ ድማ ዓለሞም ሪኦም ዓለምካ ይርእዩኻ። እዚ ዋላ እኮ ከስተማቕሮ እንተዘይበቓዕኹ እቲ ሓቂ ንሱ እዩ። ኣባይ በጺሐ ግን ኩሉ ነገር ዶ ተዓጽዩ ሓቀይ? ቅድመይ ዘፍቀራን ዝተመርዓዋን መሓዙተይ ዘዕልልኦ ዝነበራ ምቁር ፍቕሪ ደኣ ናበይ ኣበለ? ፍቕርን ስምዒታዊ መቐረቱን ንውሱናት ዝተዓደለ ህያብ እዩ ይብልኒ። ብምባል ዝም በለት። ኣብቲ ኣብ ጥቓኣ ዝነበረ ዓራት ጥንቅልዒት ብምዃን ድማ ኣብ ሓሳብ ኣተወት። ሎሚ መዓልትስ ብኻዶ ብዛ ገዛይ ውዒለ። ኣእምሮኣ ስለ ዝተረበሸ ኣዒንታ ኣዕሚታ ንበይና ኣሕሾኽሾኸት። ኣብታ መዓልቲ ዘጋጠማ ኩነት እዩ ከምኡ ከም ትኸውንን ከም እትሓስብን ገይርዋ። ኣብ ዓራታ ኮይና ንዝወላዓቶ ብዝኽሪ እናሰላሰለት ከኣ እቲ ዮናስ ይበሃል ብምባል ዝተላለያን ዝተላለየቶን ዱልዱል መንእሰይ ኣፍቀርትና ዓለም ቀይረን ክበራበራ እንክብል ተራእያ። ስምዒት ናይቲ ምሉእ ሓሳብ ድማ ኣብ ውሽጣ ዝሕው በለ። ብፍላይ ነታ ኣፍቃሪት ከናፍራ ስምዒት ዘመንጭዎ ምራቕ ፍቕሪ እናነዝዑ ትብል ምሉእ ሓሳብ ዝምስጣ ስእሊ እናሰኣለት ኣድመጸታ እሞ ውሽጣ ተለዓዓለ። ውነኻ ኣጥፊኡ ሃተፍተፍ ዘብል ስምዒታዊ ህርፋን ድማ ዝርእ በላ። መዝሙር እዚ ትግምቶን ትሰምዖን ብፍላይ ከኣ ኣብ መጻሕፍትን ፊልምታትን ትሪኦ ስምዒታዊ ርውየትን መቐረቱን ኣስተማቒራቶ ኣይትፈልጥን እያ። ኣብቲ ምስ በዓል ቤታ እተካይዶ ኣብ ውሑዳት ደቓይቕ ዘብቅዕ ርክብ ከዕግባስ ይትረፍ ኣየበግሳን እዩ። ንኹሉ ነገር ብዓይኒ ስምዒት ክትሪኦ ምስ ፈተነት ምስ በዓል ቤታ ጽልኣት ከተሕድር ከላ ተፈለጣ። ዓለም ዝበደለታ ኮይኑ ድማ ተሰምዓ። ሓሸሽ ሓሸሽ ዝብል ድምጺ ስለ ዝሰምዐት ነቲ ሰም ኣቢላቶ ዝነበረት ኣዒንታ ከፈተቶ እሞ በዓል ቤታ ኣብ ቅድሚ ዓይና ረኸበቶ። ይህ መዝሙር ደሓን ዲኺ ደኣ? ኣው፣ መጺኻ ዲኻ ሳምሶም? ደሓን እየ። ስቕ ኢለ እየ ብጎቦ ኮይነ ጸኒሐ፣ ክብድብድ ከኣ ኢሉኒ። ብምባል ፍርቂ ነብሳ ሓፍ ኣበለት። ሳምሶም ኢዳ ጨቢጡ ሙሉእ ብሙሉእ ሓፍ ብምባል ናብ ነብሱ ኣጸግዕ ኣበላ። ክዳና ክሳብ ትቕይር ተጸብዩ ድማ ስዒሙ ናብ ሳሎን ሒዝዋ ወጸ። ቡን እናሰተዩ ከዕልሉን ክስሕቁን ድማ ጀመሩ። መዝሙር ነቲ ክትሓስቦ ዝጸንሐት ብሕልና ስለ ዘይተቐበለቶ፣ ሳምሶም ክሸይን ምስ ወጸ ነቲ ቅድሚ ደቓይቕ ኣብ ዓራት እንከላ ዝተራእያ እናሓሰበት ኣማዕተበት። ሎሚ ካብ ገዛይ ክወጽእ ኣይነበረንን። እዛ መዓልቲ ፈታቲናትኒ። መምህርና ንህይወትካ እንተስ ብሕማቕ ወይ እውን ብጽቡቕ ዝጸልው ኣጋጣሚታት ከጋጥሙኻ እዮም። ሸለል ከይበልካ ኣዕሚቑካ ሕሰበሎም። ውጽኢታውያን እንተኾይኖም ንምሉእ ህይወትካ ብኣወንታ ይጸሉ። ኣገደስቲ ተዘይኮይኖም ድማ ከይተሃሰኻ ትእለ ድዩ ዝብለና ዝነበረ? ሓቂ እዩ። እነኹ እንዶ ብናይ ደቓይቕን ሰዓታትን ፍጻመ ውሽጠይ ይርበሽ። ኡፍ! መዝሙር ብኢዳ ንርእሳ ደጊፋ ኣዕሚቓ ኣስተንፈሰት። ሳምሶምን መዝሙርን ኣብ ዓራቶም ርክብ እናፈጸሙ እንከለዉ፣ መዝሙር ኣብ ስምዒት ክትኣቱ ከም ዘለዋ ሓሰበት። ሰብኣያ ድማ ሜላ ክጥቀም ከም ዘለዎ ሓበረቶ። ግን ኣይተኻእለን። ዝተንከፋ እንከይመሰላ ድሮ ዘፍ በለ። ሳምሶም ዓሚቑ ብምስትንፋስ ካብ ልዕሊኣ ብምውራድ ጥንቅልዒት ኮነ እሞ ብኡ ኣቢሉ ድቃስ ጸቐጦ። መዝሙር ከኣ ቁሊሕሊሕ ትብል። ደጊማ ጠመተቶ። እቲ ቀይሕ ገጹ ብረሃጽ ታህታህ ኢሉ ኣብ ጥዑም ድቃስ ነበረ። መዝሙር ድማ ገጻ ኣጸዊጋ ኣብ ሓሳብ ኣተወት። ካብ ኩሉ ንኽትገላገል ናብ ሳሎን ብምኻድ ደስ ዝበላ ፊልም ኣብ ምድላይ ኣተወት። ድምጺ ኣትሒታ ትከታተላ ዝነበረት ፍቕራዊት ፊልም፣ እታ ኣፍቃሪት ድሕሪ ስጋዊ ርክብ ክትሕጎስ ከላ ተዓዘበታ። ኣብ ገጻ ዝነበረ ዕግበት ድማ ብፍሉይ ኣቕንኣ። እንደገና፣ ናተይ፣ ንስኻ ፍሉይ ኢኻ። ንኣዒንተይ ጠሚትካ ድሌት ውሽጠይ ትፍጽም መሐጎስ ኢኻ። የፍቅረካ እየ፣ ከፍቅረካ ኸኣ ክነብር እየ። ስራሕ ፈጣሪ ኣገራሚ እዩ። ኣዚና ንሕጎስ፣ እንደገና ንሕጎስ፣ መሊስና እውን ንሕጎስ። ብምባል ናብ ነብሱ ልግብ በለት። ነቲ ኣብ ስምዒት ዘሎ ባህታን ውጽኢቱ ድማ ካልእ ዝዓበየ ሓጎስ ክፈጥር ዝኽእል ውላድን ምዃኑ ብቓላትን ብምልክትን ክትገልጽ ምስ ሰማዓታ፣ መዝሙር ኣዕሚቓ ድሕሪ ምስትንፋስ፣ ኣብ ፍቕርን ኣብ ስምዒትን እንተተሰማሚዕካስ፣ ወላ ንፈጣሪኻ ተመስግን ማለት እኳ እዩ። እወ፣ ኩሉ ናይ ፈጣሪ እንድዩ። ብባህርያ ኣመስጋኒት እየ። ተወሳኺ ዕግበት ተዝረክብ ከኣ ዝያዳ መመስገንክዎ እሞ፣ ንነብሰይን ንፈጣሪየይን ባህ መበልኩ። ጽድቂ ከኣ ምስ ተሰምዓኒ፣ ማለት ሰናይ ነገር። እዊ፣ ሎሚ መዓልትስ ፍልይቲ እያ። በብዝኸድክዎ ዘሳቕን ዘቕንእን፣ ብዘይከይ ኩሉ ሰብ ሕጉስን ዕጉብን እዩ ማለት እዩ። እታ ዮናስ ዝድንግጸላ ዝነበረ ጓል ከኣ እባ ከምዚ ኸማይ ውጽዕቲ። ብቑጽሪ ውሑዳት ኢና ክንከውን ንኽእል። ኣብዛ ዓለም ኣየናይ እዩ እቲ ኣገዳሲ? እንድዒ! ንፍጥረትካ ዓጊብካ ህይወት ከተስተማቕር ወይስ ከም ዝኾነልካ ንኹሉ ክኢልካን ተጻዊርካን ምንባር? ብምባል ስና ነኸሰት። ኣዒንታ እናስለምለመት፣ ድዩ ዝበለ ዮናስ? ንሱስ ይገብር እዩ። ኣብ ልዕሌኻ ምዃኑ ጥራይ ከማን ይኣኽለካ። ኣፍቃሪቱ ዕድለኛ እያ። ኣብ ውሽጢ ቅላጽሙ ኣትያ ትማሙቕ ትኸውን እምበር። ኣነ ኸኣ እዚ ውልዶ ሰብነተይ ዝጫጭፎ ስኢኑ። በቃ ሰሓቕ ቁስሊ ዕድል ኣይገበርኩን ማለት እኳ እዩ። እዚ ተጠማቲ ነብሰይን ህርፋነይን ከም በዓል ዮናስ ክረኽቦ እንከለውስ እንታይ ክፈጥር ምኸኣለ ማለት እዩ? እውይ! ዓኽ! ብምባል መዝሙር ተመጣልዐት። ነብሳ እውን ርስም በላ። ቁጥዐን ስምዒትን ተሓዋወሱ። ነታ ኣብ ቅድሚኣ ዝነበረት ቴሌፎና ኣልዒላ ብሽጣራ ዝረኸበታ ናይ ዮናስ ቁጽሪ ቴሌፎን ረኣየት። ኣብ ኒያላ ሆቴል ናብ ቴሌፎን እያ ደዊላ ነይራ። ነታ ቁጽሪ ደጋጊማ ረኣየታ። ኣእዳዋ ንገለ ነገር ሃወኻ። ብውሽጣ ዘይትቕበሎ ነገር ንኽትገብር እውን ተደፋፍአት። ምቁር ፍቕሪ ንመን ድዩ ተፈጢሩ? ኣነ ምቁር ፍቕርን ጥዑም ስምዒትን ከስተማቕር ይደሊ እየ። ኩሉ ነገር ግን ከም ዝሓሰብክዎ ኣይኮነን። ስለምንታይ? ገለ ጸገም ክህሉ ኣለዎ። ጸገምካ ንሰባት ዘይምዕላል ንገዛእ ርእሱ ሕመቕ እዩ። ኣብ በይነይ ዝተዓብዓበ ሃስያ ንኽንደይ ግዜ እየ ክሳቐየሉ? ዮናስ ወላ ጽቡቕ ገይረ እንተዘይፈለጥክዎ፣ ተቢዑ ሓቀኛ ርእይቶ ክህብ ዝኽእል መንእሰይ ክኸውን ይኽእል እዩ። ከምኡ እንዶ ኸኣ ደስ ይብል እዩ። ብምባል ጽሑፋዊ መልእኽቲ ንምስዳድ ኣእዳዋ ፊደላት ክጥውቓ ጀመራ። ትብሎ ዘበለ ጽሒፋ ምስ ወደአት ንኽትሰዳ ግዜ ወሰደት። ተማተአት እውን። እቲ ንመጀመርያ ግዜ ብቴሌፎን ናይ ጽሑፍ መልእኽቲ ትሰደሉ ወዲ እንታይ ዓይነት ግብረ መልሲ እዩ ክህባ? ከምቲ ጽሒፋቶ ዝነበረት ከ ይበሃል ድዩ ኣይበሃልን ተጠራጠረት። እተን ሊላ ዝዓይነቱ ሕብሪ ኣዝማልቶ ተለኽየን ጸቢቐን ዝነበራ ኣጻብዕታ ተወሳወሳ። እታ ዝወዓለታ መዓልትን ለይትን ኣብ ህይወታ እንታይ ክፈጥራየን እናሓሰበት ጽሑፋዊ መልእኽቲ ናብ ዮናስ ወዲ ገብረ ንምስዳድ ደጊማ ተወሳወሰት። ምቁር ፍቕርን ጥዑም ስምዒትን ንመን? ብኸመይ? ፍቕሪ ንመን? ዝብሉ ሓሳባት ተመላለስዋ። ንሳ ግን ነዚ ሓሳብ ንግዚኡ ኣወንዚፋ ናብቲ ናብ ዮናስ ወዲ ገብረ ንኽትሰዶ ኣብ ቴሌፎና ዝጸሓፈቶ መልእኽቲ ኣድሃበት። ኣመልካቲቱ ኣጻብዕታ ንኽትጥውቕ ድንዕ ድንዕ እንክትብል ልባ ናይ ብርትዐን ቅልጣፈን ድምጺ ኣስማዓታ። ናበይ ገጹ እዩ ከብል ዘይተረጋገጸ መስመር ትኸፍት ምህላዋ ተሻቐለት። ድሌታ ንምፍጻም ግን መዝሙር ኣዒንታ ዓመተተን። ዝኸበርኩምን ዝኸበርክንን ተኸታተልቲ መደባት ሲነማ ሰመረ፣ ፍቕሪ ንመን እትብል ብሓይለኣብ ኣሰፋው ዝተደርሰት ቀዳማይ ክፋል ሓቀኛ ፍጻመ ኣብዚ ክንዛዝም ኢና። ካልኣይ ክፋል ትሕዝቶና ኣብ ዝቕጽል መደብና ተኸታተሉ። ንሎሚ ስለ ምክትታልኩም ኣዚና ነመስግን። ሰሰናዩ።